سلام نيماكي ميديا تخطاتلتي كمي لكم أنا دحاني እግዚአብሔር ይመስገን ንስኻትኩም እውን ኣብዛዝ ዘለኹም ወሰላም ክትኾኑ ተመይታዩ እሞ ነይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልክዋ ዛንታ ናባኹም ሒዝያ ቀሪበለኹ ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ጀምርዎ ክብለኩም ይፈቱ ናብቲ ዛንታ ከብለኩም ሰናይ ምክትታል ሽመይ ሄኖክ ይዝበሃል ኣብ ከተማ መቐለየ ተወሊደ ወለደይ ኣብ ገዛ ክራይ ዕለታውን እናሸቀሉ እዮም ዝነበሩ ይኹን እምበር ንኣዲስ ኣበባ ማይ ዝተዓምኩ ግና ገና ወዲ 5 ዓመት እናሓለኹ እየ ዝነበረ ኣደይ ንዓይ ምንኣሰይ ክትወልድ እንተላ ኣብ ሕርሲ ብዘጋጠማ ሕማም እያ ካብዚ ዓለም ገና ብህፃነይ ዝተፈለየትኒ እዚ ምስ ኣጋጠመ ኣቦይ ኣዲስ ኣበባ ናብ ዝርከብ ሓው ሰደደኒ ሓውቦይ ምስ ሰበይቱ ሕጉሳት ኮኑ ምክንያቱ ብዕድሚኦም ድፍእ ዘበሉ ዋላ እኳ እንተዘይነበሩ ግና ድማ ክወልዱ ኣይከኣሉን ነይሮም ንዓይ ከም ናይ ባዕሎም ውላድ ይርእዩኒ ነበሩ ትምህርተይ ብዝግባእ ክመሃር ገበሩ ትምህርተይ ድማ ኣዝዮም ንፉዓት ካብ ዝበሃሉ ተምሃሮ እቲ ሓደ ኮንኩ ትምህርቲ ውኢለ ክሳብ ዝምለስ ኣዝዮም ዝናፍቁኒ ስድራ ረኸብኩ ኣነ እውን ወለደይ ረሲዐ ከም ወለደይ ንኦም ሓሰብክዎም ከምዚ ኢለ ድማ ኣበኹ ዕድሜ ወዲ 16 ዓመት ምስ ኮንኩ ግና ሓደ ተጓንፎ ናብ ሂወተይ መፀ እቲ ከም ኣቦይ ኮይኑ ዘዕብየና ሓወቦይ ሓንደበት ሞተ ናተይ ፈተና ካብዚ ንዳሓር እዩ እምበኣር ሓደ ኢለ ክጅምራልኩም ካብቶም መሓዝተይ እቲ ሓደ ናይ ቀረባ ዓርከይ ኣዶናይ ነበረ ብፍቕሪ ዓይኒ ዝጠመታ ነዋልድ ብኣዶናይ ኣቢለን እየን መልእኽቲ ዘብፅሓለይ ሓደ እዋን ግና ሓንቲ ነዊሕ ቁመና ዘለዋ ከደረይቲ ጓል ሄዋን ኣባይ ዝተሰማዓ ፍቕሪ ንምግላፅ ወረቐት ዝተጠቕለለ ናይ ፍቕሪ ደብዳቤ ሃበትኒ መሓዛያ ልኢኻትኒ መልስኻ ድማ ፀሓፈላሞ ፅባሕ መፂ ክቕበለካየ ኢላትኒ ኸደት ኣዒንተይ ምስ ኣዒንቲ ናይዛ ብቐልቢ ኣስተውዕለላ ዘይፈልጥ ጓል ብጠመተ ክሪኣ ጀሚረ ካብቲ ከባቢየ ክሳብ እትኽወን ድማ ብስሩዕ ጠመትክዋ ቁመናኣ እናማዕደኹ ሰነኽዋ ክኽተላ ዝደፋፍእ ሓንደበታዊ ውሽጣዊ ስምዒት ተፈጠረ ግና ድማ እቲ ኣብ ኢደይ ዘሎ ደብዳቤ ምሽጥር እዛ ቀልበይ ዝጠለባ ጓል ከድህበለይ ትፅቢት ገበርኩ ካብ መንጎ መሓዝተይ ፈልያ ዝሓበትኒ ወረቐት ክሳብ ገዛይ ከይደ ዝሪኦ ብምሽጥር ሒዘዮ ብምፅናሕ ክሳብ ዝሪኦ ግና ተሓንጠኹ ብርግፅ ካብ ኣዋልድ ዝለኣኸኒ ደብዳቤ ንዓይ ብርቂ ኣይኮነን ናይታ ሽዑ መዓልቲ ግና ፍልይ ዝበለ ስምዒት እያ ዝፈጠረትለይ ፅባሕ ኮይኑ ናብታ ቦታ ክሳብ ዝኸይድ ልበይ ሓፀፀት ገዛ ምስ ኣተው ሰበይቲ ሓወቦይ ገፃ ተቀያይሩ ስምዒታዊት ኮይና ንእሽተን ፅንሕ ኢላ ኣትወት ገፃ ርአ ፅቡቅ ከም ዘይነበረት ምፍላጥ ኣይከበደንን ብዛዕባ ሰብኣያ ሞት ዘኪራያ ሓደ ውላድ ከይገደፈለይ ከይዱ እንዳበለት ብሞት ሰብኣያ ተሓዝን ትበክዝ ዝነበረት ኣጆ ኸደ ኢለ ከፀናንዓ ጀመርኩ ምስ ቀረብክዋ ግና ናይ መስተጨና ነበራ ከም ዝሰተየት ተዓዚበያ ጫማ ኣውፅየ ድማ ክድቅስ ገበርኩ እዚ ፀባይ ግና ይቋረፀትን ተደጋጋሚ ሰኺራ እናመፀት ዝሞተ ሰብኣያ እንዳዘከረት ትበኪ ግዘ እንዳወሰኸን ትኸይድ ካባይ ዝጎበዙ መናእሰያ ተወዳት ናብ ገዛ ሒዛ ምምፃእ ጀመረት ዕድሚኣ 39 ትገብርያ ዝኾነ እታ ካፍታ ጓል ዝተቐበልክዋ ናይ ፍቕሪ ደብዳቤ ኸንብብ ሸኩ ኢለ ስለ ዝነበርኩ ናብ ውሽጢ ኣትየ እቲ ደብዳቤ ኸንብብ ጀመርኩ ይፍቅረካየ ክሳብ ሕዚ ምስ ማንም ተሰሚዑኒ ዘይፈልጥ ምሳኻ ግና ክሓብኡ ዘይክእል ፍቕሪ ሒዙኒ ኣሎ ዝበለፀ ብኣካል ተራኺብና መልስኻ ንገረኒ ዝብል ኣብ ርእሰይ ዝመላለስ ምስሊ እታ ደብዳቤ ዝሓበትኒ ከደረይቲ ጓል እዩ ዝነበረ ይኹን እምበር ኣብቲ ቦታ ምስ በፃሕኩ ዝረኸበትኒ ጓል ግና ካልእ እያ ዝነበረት ኣከዳድናኣን ኣካይድኣን ዝተንደላቐቐት ጓል ርኹባት ስድራ እያ ትመስል ቀሪባ ሰላም ትብለኒ እታ ናይ ትማሊ ጓልከ ናበይ ከይዳ ኢለ ሓታ ኣነየ ናባ ካልእ ኸያ ሄለን እየ ዝበሃል ትማሊ ብታ መሓዘይ ቢለ መልእኽቲ ዝሰደድኩልካ ኣነየ
ብጣዕሚ ዘፍቅረካ ምስ በለትኒ ሓሳባታ ገሊፃ ከይወደአት ገዲፈያ ኸድኩ ቀልበይ ምስታ ተላኢኻ ዝመፀት ውቅብቲ ኸደረይቲ ዝኾነት ጓል ሄዋን ምስ ሳባይ ነይሩ በይነይ ኮፍ ኢለ እታ ንሓንቲ ሻብሪ ዝሰኣንክዋ ሳባ ኣብ ህልናይ እንዳተመላለሰት ዕረፍቲ ካልአትኒ ኣዶናይ ብድሕረይ መፂኡ ይሄዳ ሄኖክ ብማል ዝባነይ ጠፍ የብለኒ ካብ ሕልመይ ዝተበራበርኩ ኮይኑ ተሰምዐኒ ሄኖክ ዓርከይ ጽቡቕ የለኻን እንታይ ዝተረኸበ ኣሎ ድዩ ብማል ኣዶናይ ክዕልለኒ ደለየ ኣዒንተይ ተኸቢለ ብሓሳብ ናብ ርሑቕ እናቋመጥኩ እቲ ዘጋጠመኒ ነገር ኣካፈልክዎ እታ ሃፍታም ጓል ንዓይ ምፍተዋ ጽቡቕ ከም ዝኾነን ዕድለኛ ኢኻ ንስኻ ብማል ጀመረለይ ምኽንያቱ ንሳ ከምቲ ንሕና ክዳን ኣብ ሶሙን ክንቅይር እንጽገሞ እንተ ንሳ ግና ንእግሪ መኪና ንኽትቀይር ክንድኦይ ትጽገምን ብማል ብዛዕባ ርኽብቲ ምዃን እታ ጓል ሓፍታም ብምዃና ክዛረብ ጀመረ ካብ ሳባ ዝሸፈተ ልበይ ናብ ሄለን ሓፍተ ኽብል ክቕይር ይምዕደን ነበረ ሓንደበት ዕላሎ ቋሪፀዮ ክሳብ ሽዑ ንፍቕሪ እፁብ ዝነበረ ማዕጾ ልበይ ደርጊሓ ዝኣትወት ጓል ሄዋን ምዃናን ፍሉይ ስምዒት ከም ዘለንን ስለ ሳባ ነገርክዎ ብድሕሪ ዝመዓልቲ ሓደ ግዜ ሳባ ወዝ ብረኸብክዋ ሄለን መሓዝኣ ስለ ተፍቅረኒ ክርድአላ ትነግረኒ ክልቲኦም ከናፍራ ልቢ ቅርፂ ሰሪሖም እንትሪኦም ብመልክዓ ኣመና ተደነቕኩ ንሳ ግና ልበይ ምስኣ ምንባሩ ከይተዓዘበት ናይ መሓዝኣ ስምዒት ትነግረኒ ነበረት ብዛዕባቲ ትዛረቦ ዘይኮነስ ብዛዕባ ኣጠቃቕማ ቃላታን ምንቅስቃሳታን እንዳረኣኹ ኣመና ተመሰጥኩ በልባ መልሰለ ሄኖክ ተረድአላ መሓዛይ ብፍቕርኻ እያ ትሕሰ ዘላ ትብለኒ ደስ ብዝብል ጥዑም ልሳና ኣነ እውን ይቕሬታ ሓንቲ ኣዝዩ ዘፍቅራ ጓል ኣለቶ በልያ ስለዚ ናይ ሄለን ክኸውን ከም ዘይኽእል ኣርደ እየ ይብላ ኣዶናይ ሓደ ምኽሪ ኣንገደኒ እንድሕር ንሳባ ክትረኽባ ደይኻ ንሄለን ቅረባ ብኦቢልካ ናይ ልብኻ ትረክብ ይብለኒ ሓደ ምሸት ሰበይቲ ሓውቦይ ናፍታ ኣነ ዝድቅሰላ ክፍሊ ብምእታው በይነይ ክኸውን ኣይደለኹም ትብለኒ ኣነ እውን ኣደይ ስለ ዝኾነት እሺ ክብል ተቐበልክዋ እንተ ንሳ ግና ሞባይል ኣውፅያ ዘይኾኑ ቪድዮታት እንዳኸፈተት ክትርኢ ጀመረት ዝብሎን ዝገቦን ጠፍአኒ ብስክፍታ ካብ መደቀስየ ይወፄ ኣብ ሳሎን ንበይነይ ደቀስኩ ሰበይቲ ሓውቦይ ካብ ዕለት ናብ ዕለት እተሪኦም ፀባያት ከሰክፈኒ ጀሚሩ ብዛዕባ እንትሓስብ ስለ ዝጭናቕ ምስ ዓርከይ ግዜ ምሕላፍ ይመርፅ ነበርኩ ኣዶናይ ከምቲ ዝመኸረኒ ምስ ሄለን ናይ ይምሰል ተቀራረብኩ በዚ ድማ ዝያዳ ሕጉስቲ ክትኸውን ከኣለት ልበይ ግና ምስ ሳባ እዩ ሓደ ምሸት ምስ ኣዶናይ ብምዃን መዓልቲ ውልደተይ ከኽብር ስለ ዝኾንኩ ክትመፅእ ንሳባይ ነግራ ኣፍታ ምሽት ምምፃእ ሳባ እንትፅበ ከም ዝተፀበኽዎ ይነበረን ናብቲ ፕሮግራም ሄለን እያ ዝመፀት ኣፍታ ሽዓ ምሸት ካብ ልበይ ከም ዘፍቅራ ክዛረባዩ ዝነበረ ድሌተይ እንተ ሳባ ግና ንመሓዝኣ ብፍቕሪ ዝወደቐትሉ ወዲ ክትምንጥላ ስለ ዘይደለየት ናፍቲ ዘዳለናዮ መደብ ንሄለን ሰደደታ በዚ ዝተለዓለ ድማ ሕርቀን ተሰምዐኒ ገዲፈያ ናብ ገዛ ከድኩ ኣብ ገዛ ምስ ኣተኹ ዝረኣኽዎ ነገር ግና ንምእማኑ ዘጽግም እዩ ዝነበረ እታ ሰበይቲ ሓወቦይ ምስ ሓደ ክንዳይ ዝኸውን መንእሰይ ክትብዕልግ ረኸብክዋ ምስቲ ዝነበረኒ ሕርቀን ነቲ ወዲ ወቃዕኽዎ እታ ሰበይቲ ሓወቦይ በዚ ተባዓሰትኒ ካብቲ ዝዓበኹሉ ገዛ ኣውፅያ ሰጎጎትኒ ኣዶናይ ብሂወት ዘየለዉ ወለዱ ኣብ ዝገደፍሉ ገዛ በይኑ ስለ ዝነብር ኣነ ምስኡ ክነብር ፈቐደለይ እቲ ግዜ 12 ክፍሊ ወዲእና ናይ ዩኒቨርሲቲ ምእተው ነጥቢ እንጽበየሉ እዋን ነይሩ ኩልና መሓዙ ተሓሊፍና ኣብ ሓደ ዩኒቨርሲቲ በፂሑና እታ ኣነ ዘፍቅራ ሳባ እታ ንዓይ ተፍቅረኒ ሄለን ከምኡውን እቲ ኣዝዩ ዝፎቶ ኣዶናይ ዓርከይ ኣብ ሓደ ዩኒቨርሲቲ ተመደብና ኣብቲ ዩኒቨርሲቲ ምስ ኣተኹ ብስልክ እንዳደወልኩ ገንዘብ ሃበኒ ዝብሎ ሰብ ነበረንን ሄለን እትህበኒ ገንዘብ እዩ ዝጥቀም ዝነበርኩ ሄለን ካብ ሓፋትም ወለዳ ዝለኣኻ ገንዘብ ዝደለኽዎ ተማልአለይ ነበረት ይኹን እምበር ብዝገበረትለይ ልክዕ ከፍቅራ ይከኣልኩን ንገንዘባ እምበር ንዓዓ ዝስምዐኒ ፍቕሪ ነበረን ንሳባ ግና ዝተፈለየ ስምዒት እዩ ዝነበረኒ ኣሽንኳይዶ ንዘፍቀረስ
نزرعيها ودي لب اتسلب ملكأت كدريت قوال هوانيا قنا اتاز تولد كلا معلتي انت خبر كي مزات مترافا بوغ أسا ملك أحدها كوا سابا زحبت المرسي محزني زنبرا نبهر تزخول نايدرار كدان كم زي نبرا بحقس كم التمحارن منم زي بالله دخا مخانا اندا بخيت تزاربتني أنا أقول صقمت مخانا أحزنتني نا آخد سنانا جمركو كرمي هيلان تفوتونا 5 نبراتن قنا دما ገንዘብ ስለተሐግዛ ዝነበረት ንዓይ ዝነበራ ፍቕራዊ ስምዒት ብምሕባ ከም ዝቐረበትን እያ ዝነገረትኒ ሳባ መጀመርታ ካብ ዝሪኣ ጀሚረ ፍሉይ ስምዒት ከም ዝነበረኒ ከርድእ ኣይፍትን ሳባ ኣዒንተይ ደፊራ ምርኣይ ኣይከኣለትን ናብ ኣብ ምቕራብ ፍትወተይ ክትርድአለይ ሓታ እንተንሳ ግና ቻው ኢላ ክትፍለየኒ ደለየት ኣነ እውን ቻው ክብላ ሓቆፍኩዋ ኣብ ሕቑፈይ ዝኣተወት ሳባ ግና بقليلو موزع أي كعلتن حقيفة بحوس حيلي كنافران تسعما هندبت هيلن مزأت هيلن بحرقان نسابة خطوقع تقلاقلت نسابة دما عن دخا يخصخي كتبل تعرفتها أنا زنقر مسمعه أمنا بالمحراب نسابة وقع هو كافتي البرست دما ولا نستيتي وقع خاب الزبل نخمرق أوارح مسترفاني تباريرا كافتي يونيفرستين تبارر سابا كتفليني كعلتن نافت ختما دما مساي كدت أتاش معلتي حبيرنا حدرنا سابا نايف لما ركبا زفتصمتو مساي زنبرا سابا بفقري مخنيات تمرتاخ تقوارس سلازيد لخو نافت يونيفرست ختملس قبركو بدحري وكنا أي تراخبنان أنا مسبيت حوبوي سلستباسكو أفتقزاخ من لسيك عنكو أب حدن دا قراش كسامويا زلمد تتصيق أخسرح جمركو قس بقس دما اتمويا مسلمدكو كفليت جمركو دحي سابان متقللاش نفتي يونيفرستن تخيد نأدوناي أركي رخبكو أدوناي كنا سابات أنست منبران مس حدا نايت يونيفرستي ممهر ركب كمز جمرت ينقراني مس سابا زنبران فقري بزبقي عيلة نقزاي تملسكو دحر حدور حقنا سابا أفت ختما قف تراخبنا سابا ختولد زقربت أنستيا زنبرت تتحيزنا ناب حدا كافتيريا بمئتو اتزخونا كتعليلا نجمرت أفتي يونيفرستي حدا نايك أرواز زمدا ممهر بجنزبي حقزا 5 أنحنا قراتني اتتأنس دما أفتحنت معلتز تراخبنا لا مشت زقات أمام مخانو تردأني سابا بتزقربت اللي حساب بدحري مسكالي ودي ركب كم زي قبرتن اتتأنس دما نعي تفكران سلا زنبرت كتسدوي مرزتن سقعتي كقنس كعلا سابا مستمرقت اتخدو بيتسب سلا زي بالله نابقى زي حيزي يخرقو دحرو قرم معلتتات دما بخرو اللادنا حقفنا أفتع أنا استخارق واقزا بفقر من برك أتسألنا أنا طرح سريحة بزرخ وقعتها وقنا نابرا ممرح آسفتان نبرا دحر حدا عمد قنا سابا ناي بانك سراح عند الرخبت نسمق على الزنبرا بوي كابسل كوزعي بأكالي تراخبنان اتزح الزنقنا ناي سبيت حوبوي هوتي نافتي زعبا خلو قزا خيدا كتأيغ أو السنقو مخيطو سخلو عمد كمدي كوينايا أعبياتني أفتزعبا خلو هوكو قزا أيكون كنز رخبوا حوبوي ቅድሚ ምሟቱ ካብ ካሊእ ሰበይቲ ወሊዱ ስለ ዝነበረ እቲ ገዛ ብስምታ ሰበይቲ ከም ዝገበሮን በዚ ድማ ዝነበራ ስኢና ተስፋ ቆሪፃ ዘይሙሱል መሲላ ረኸብክዋ ብዛሕለፈቶ ሂወታ ኣዝያ ዝሓዘነት እያ ትመስል ግና ድማ ኣፍታ ፀባብ ኣጉዶ ንበይና ክትኸውን ኣይፈቐድኩን ምሳይ ክትነብር ገበርኩ ሳባ ስራሕ ኢላ እንተትመፅእ ሰበይቲ ሓውቦይ ልክዕ ኸመደይ ኮይና ولادنا حبيبات صنح بخمس دما سدرا مسريته منبار جمركو مسبيت حوبيت عريقه لك اخمدي مساي تنبرلا تمسكن سلام يماكي ميديا تخاتلتي نمامي حزلكم قريبا سنبركو زانتا نزي مسنيرو نزي زانتا انت دافدكم حساب ريتو انت داخليكم أبناء كومنت مزحف بوتا حساب ريتوهم كتقرفونا تخليهم
ነስ ቻናል ሓደሽቲ እንድሕር ዳሓለኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሮ ተኸታተልትና ክትኾኑ የላቦ። ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰና እዩ።